ሰላም ዝኸበርኩም ተኸታተልቲ ናይ ራእይ ቤተሰብ፣ ከመይ ኣለኹም? እንቋዕ ደሓን መጻኹም ናብዚ ቻነል። ኣነ ሓወኹም ተኽለ ኣፈወርቂ እየ። ኣብ ዝሓለፈ ቁሩብ መዓልታት ብዛዕባ gut bacterium፣ ነቲ ናይ gut bacterium brain axis ዝብል ንእሽተይ ዘተ ጌርና ኔርና። ሎሚ ኸኣ ከም መቐጸልታ ናቱ እንታይ ኢና ክንበልዕ ዘለና? ኣብ ዝሓለፈ ግዜ ብዛዕባ እቲ ሽግር ተዛሪብና። ንሕና ኣመጋግባና ዓቢ ብድሆ ይፈጥር ኣሎ። እንተ ደኣ ከምዚ ዘለናዮ ቀጺልና ኣይንሰጋገርን ኢና። እቲ ሕማም ይበዝሕ ኣሎ እሞ እንታይ ክንገብር ንኽእል ዝብል ሕቶታት ስለ ዝመጸ፣ ኣብዚ ናይ ሎማዓንቲ ዘተና፣ ማለት ድሕሪ 2 ሰዓትን ፈረቓን፣ ሰዓት 8 ብናይ ለንደን ኣቆጻጽራ፣ ብዛዕባ pre and probiotics ወይ ከኣ እቶም ፋይበር ዝበሃሉ እንታይ ማለት ምዃኖም፣ ስለምንታይ ንዓና የገድሱና፣ ንሕና ኣመጻጽኣና ካብ ናይ ቀይሕ ባሕሪ ወይ ከኣ ማእከላይ ባሕሪ፣ ሜዲትራንያን ናይ ኣመጋግባ ዝነበረና፣ ሕጂ ንዕኡ ኣጥፊእና፣ ከምዚ ዘለና ኣብ ምዕራባዊ ዓለም እንዳነበርና ክንምገብ ከለና ድመጸና ብድሆ እንታይ ይመስል፣ ምስ ብጾተይ ኮይነ ክዝቲ እየ። ኣብዚ ናይ ዙም ክግበር ድምረጸሉ ምኽንያት እንታይ እዩ? ኣብኡ ኣብተን ቀዳሞት ቁሩብ ደቓይቕ ሕቶን መልስን ብክኢላታት፣ ማለት medical doctors፣ pharmacists፣ nurses፣ public health experts። ቅድሚ ሕጂ እዚ ኩሉ ንጥፈታት ንበይነይ እየ ዝገብሮ ነይረ። ሕጂ ግን ሕቶ ዘለኩም ሰባት እንተ ደኣ ሃሊኹም፣ ናይ ከስዐ ሽግር ዘለኩም እንተ ደኣ ሃሊኹም፣ ጥዕና ደይብልኩም ሰባት እንተ ደኣ ሃሊኹም፣ ፈውሱ መሰረቱ ኣብ ኣመጋግባ ክኸውን ስለ ዝኽእል፣ እንታይ ክትምገቡ ኣለኩም ክትፈልጡ ብነጻ እዩ እቲ ትምህርቲ። እዚ ክነምጽኦ ከለና፣ ከምዚ ኣፈ ታሪኽ፣ ንእግሪ መገድና ካብ ኢንተርነት ደንበብናዮ ገለ ደይኮነ፣ ከም ሳይንቲስት፣ ከም medical doctors፣ ከም clinicians፣ ክኢላታት ተኣኪብና ንገብሮ ነገር ስለ ዝኾነ፣ ንኹሉ ሰብ ክጠቅም ይኽእል እዩ። ነዚ ብዛዕባ ደቅኹም ክኸውን ይኽእል፣ ብዛዕባ ወለድኹም ክኸውን ይኽእል፣ ብዛዕባ ገዛእ ርእስኹም ክኸውን ይኽእል። እንተ ደኣ ካብ፣ እንታይ ዝበሃል፣ ካብ ክኢላ ክትሰምዕዎ ደሊኹም፣ ምጹ፣ ምጹ፣ ተኸታተልዎ እቲ ትምህርቲ፣ ብዙሕ ነገር ክትከስቡ ትኽእሉ ኢኹም። እንተ ደኣ ኣብዚኣ ዘለኹም ሰባት፣ ንኻልኦት ሰባት ከኣ ክበጽሖም ሼር ጌርኩሞ፣ ብዙሕ ሰብ ክመጽእ ይኽእል እዩ። ኣብቲኣ ናይ ዙም ፕሮግራም፣ first come first serve፣ እቶም ቅድሚት ዝመጹ ሰባት ሕቶታት ዘለዎም ክሓቱ ከለዉ፣ እቲ ድምለስ ዘሎ ሓንቲ ሕቶ መቸም ናይ ብዙሓት ሰባት ሕቶ ክትከውን ትኽእል እያ። ስለዚ ብኡ ቢልኩም እቲ መልሲ ክትረኽቡ ትኽእሉ ኢኹም። Hi ዛይድ፣ hi everyone፣ እንቋዕ ደሓን መጻኹም። ፕሊስ ኣብዚኣ ከለኹም ሼር ግበርዎ። ፕሊስ ናብ ነፍሲ ወከፍ ሰብ ክበጽሕ፣ at least ናብ ኣርባዕተ ሓሙሽተ ሰብ እንድሕር ሰዲድኩሞ፣ እቲ ክጥቀም ዝኽእል ሰብ እቲ ሓበሬታ በዚ ንህቦ፣ ኣብ ሆስፒታል ካብ ምኻድ፣ ኣብ ዶክተርካ ካብ ምኻድ፣ ኣብ ገዛኻ ኾንካ ክትፈልጦ ድግባኣካ፣ ነፍሲ ወከፍና ከም ዜጋታት ክንፈልጦ ድግባኣና፣ ኣብ ስደት ከም ዝነብሩ ሰባት ክንፈልጦ ካብ ዝግባኣና ነገር ስለ ዝኾነ፣ ፕሊስ፣ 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 ነፍሲ ወከፍኩም ሸር ግበርዎ። ሃይ፣ ሃይ ሱዚ፣ እንቋዕ ደሓን መጻኹም ኩላትኩም። ስለዚ እዚኣ መልእኽተይ ድሕሪ 2 ሰዓትን ፈረቓን የራኽበና። ብጣዕሚ ሃናጺ ዝኾነ ትሕዝቶ እዩ። እቶም ሕቶታት ዘለኩም፣ ወዲ ቀሻት፣ ወልካም፣ ወልክም ኩላትኩም፣ እንቋዕ ደሓን መጻኹም። እቲ ታይም ዞን ስለ ዝፈላለ፣ እቶም ኣብ ካናዳ፣ ኣውስትራልያ፣ ኣሜሪካ፣ ኣብ ካልእ ካብዚ ናህና ፍልይ ዝበለ ሰዓታት ዘለኹም፣ ሪኮርድ ክንገብሮ ኢና፣ ከምቲ ዝሓለፈ ናብ ዩቲዩብ ክነምጽኦ ኢና። ኣድቫንተጅ ነዛ ናይ ሎሚ ምሸት ንገብሮ፣ ንረቡዕ ረቡዕ ንገብሮ ግን እንታይ እዩ? ካብታ ትምህርቲ ንላዕሊ እቲ ናይ ሕቶን መልስን እዩ። እቲ ሕቶ ትሓትዎ ምስዚ ኩነታት እዚ፣ ፕሮባዮቲክስ እንታይ ማለት እዮም? ሊኪ ጋት እንታይ ማለት እዩ? ንሕና ኣመጋግባና ምኽሳዕሲ ናይ ባክቴርያ ሕማም እምበር ናይ ካልእ ሽግር ከም ደይኮነ እቲ ኤቪደንስ፣ እቲ ሳይንስ እንታይ ይብል? ሪሰርች እንታይ ይብል? ናተይ ድሕረ ባይታ ኣብ ሪሰርች መሰረት ብምግባር ነዚኦም ኣብ ክፍሊ ናይ ስርዓተ ልብን ሰራውር ደምን እንታይ ብድሆ ኣለዎ ኣመጋግባና እሩም እንተዘይኮይኑ ድብል ነገራት ክዝትየ ንብምሉእ ድብሎ ደበለ ከዓ መሰረት ሳይንስ ኤቪደንስ እንዳምፀና፣ መሰረት እንዳምፀና፣ ከምኡ እውን ስታቲስቲሻን ኣለውና። ስታቲስቲሻንስ ማለት እቲ ስታቲስቲክስ ዝፈልጥዎ ናይ ሕብረተሰብና ነዚ ከምዚ ንገብሮ ዘለና ዴታ እንተ ደኣ ክኢልኩም ፕሊስ ርእይቶኹም ሃቡ፣ ንኻልእ ሰብ ሸር ግበርዎ። ዴታ እንተ ደኣ ኣኪብና እሱ እዩ መሰረት ዝኾነና ናበይ ጥርዚ ክንከይድ ንኽእል፣ እንታይ ክነመሓይሽ ንኽእል፣ ኣመጋግባና ብኸመይ መልክዑ ንዓና ብፍላይ፣ ምኽንያቱ ኩሉ ሕብረተሰብ ምስ ባህሉን ኣመጻጽኡን ዝምልከት ኣመጋግባ ኣለዎ። ኣብዚ መጺኻ ጦምበላሕ ኢልካ ደይትፈልጦ ባህልን ኣመጋግባን ክትኣቱ ከለኻ ነቶም ናትካ ባክቴርያ ክትቅይሮም ከለኻ ድመጽእ ሽግር ኩላህና ኣይንስዕቶን ኢና። ካብ ድቃስ ምስኣን፣ ካብ ጨጉርኻ ምርጋፍ፣ ካብ ብዙሕ ቃንዛ ኣብ መቐራጥሞኻ፣ ካብ ኣብ ደይህዱእነት ኣብ ናብራኻ፣ ካብ ጭንቀት፣ ቀጺሉ ኣብቲ ሲስተሚክ ዝኾነ ናይ መዓናጡ ሕማማት ABD፣ ABS፣ እዚ irritable bowel disease ዝበሃሉ ኮሚታት ሽግር ዘለዎም፣ ዳይቨርቲክላይትስ፣ ኮታ ናይ መዓናጡ ብሓፈሽኦም ብጥርንፎም፣ ካብኡ ሓሊፉ ናብ ደም እንተ ደኣ ተሓዊሱ ናይ በዓል ፉድ ኣለርጂስ፣ ከምኡ እንተ ደኣ ናብኡ ቢሉ ቀጺሉ እቲ ምንዳር ናይ ቆርበት ሕማማት፣ ናይ ስርዓተ ዙረት ደም ሕማማት፣ ናይ ጸቕጢ ደም ሕማማት፣ ኮታ ብምሉኦም እዚኣቶም ሲ ኣመጋግባና እንተ ደኣ ቀይርና ክንቅይሮም ንኽእል ኢና ኢልና ንኣምን ነገራት እዮም። So I challenge you፣ ኩልኹም ህይወትኩም እንተ ደኣ ምዕሩይ ክኸውን ኮይኑ ጥዕናኹም ክተቐድሙ፣ ቅድሚ እቲ ትረኽብዎ ገንዘብ፣ ቅድሚ እቲ ትኸድዎ ስራሕ፣ ቅድሚ እቲ ንዓኹም ዘገድሰኩም፣ ቅድም ጥዕናኹም። ብዛዕባ ኣመጋግባኹም ዘለኩም ንቕሓት ክዓቢ I encourage you. Please show up። ድሕሪ 2 ሰዓትን ፈረቓን እቲ ናይ ዙም ሊንክ ኣብዚ ላዕሊ ክገብረልኩም እየ። ናይ መጨረሻ ጻውዒተይ፣ ይቕሬታ፣ ጻውዒት ዘይኮነት ጠለበይ፣ ሓደ ናይ ራእይ ድብል ቻነል ናይ ዩቲዩብ ኣለኒ። እሱ ናይ ጥዕና ጥራይ ድገብረሉ እዩ። ካልእ ኣነ ብዛዕባ ኒትሪሽን ወይ ከዓ ስነ መኣዛን እቲ ቁመና ምስራዕን ንዓመታት ክሰርሓሉ ዝጸናሕኩ ባዕለይ ብመልክዕ ሪሰርች ምሳይ ኮይኖም ከዓ ኣብዚ ቀዳማይ እግሪ ቻለንጅ ፋት ቱ ፊት ድብል ድኸድክዎን መሰረት ብምግባር ን3 ወርሒ ሰለስተ ቻለንጅ ነናይ 21 መዓልቲ ክንከይድ ኢና። እቶም ምሳይ ክትመጹ እትደልዩ፣ I have done it፣ ባዕለይ ገዛእ ርእሰይ ዝፈተንክዎ ከሲዐ ከም ብሓዱሽ ነቲ ምኽሳዕ ናብቲ ዝነበርክዎ ክምለስ ዝተጠቐምኩሉ ሜላ ናይ ኣመጋግባ፣ ዝተጠቐምኩሉ ኤክሰርሳይስ ክዝትየሉ ዝኽእል ቻነል እገብር ኣለኹ። እታ ሊንክ እዚኣ ክገብረልኩም እየ። ነፍሲ ወከፍኩም ሳብስክራይብ ግበሩ ኣብኣ። እንተ ደኣ ኣመጋግባን ኤክሰርሳይስን ዘገድሰኩም ኮይኑ፣ እንተ ደኣ ስሩዕ ቁመና ክህልወኩም ዘገድሰኩም ኮይኑ፣ እንተ ደኣ ተመክሮይ ከም ሳይንቲስት፣ ከም ፋርማሲስት፣ ከም ኬሚስት፣ ከምኡ እውን ምሳይ ዘለዉ ብዙሪኡ ካልኦት ክኢላታት ድብልዎ ነገር ዘገድሰኩም ኮይኑ፣ ካብ ኣፈ ታሪኽ፣ ካብ ጉግል ምግባር ባዕልና ብቋንቋና ክንገብሮ፣ ፕሊዝ ሳብስክራይብ ግበሩ። እቲ ትሕዝቶ ክመጽእ ከሎ ከዓ ኣብ እዋኑ ክበጽሓኩም ማለት እዩ። ኮታ ኤቭሪ ታይም ሾው ኣፕ ክገብር ከለኹ፣ I encourage ሼር ክትገብርዎ፣ ብዙሕ ሰብ ክጥቀም። ስጋዕ ሕጂ ንገብሮ ዘለና ትሕዝቶ ብምሉኡ ብነጻ እዩ። ብምሉኡ ብነጻ እዩ። ስለዚ እንተ ደኣ ካብ ካልእ ኣብ ህይወትኩም ተራ ዘይውስኽ ሓንቲ ነገር ብዛዕባ ኣመጋግባ እንድሕር ነቒሕኩም፣ ደሓሸ ጽባሕ እንድሕር ክትነብሩ ትኽእሉ ኾንኩም፣ ኣነ ክትመጹ ይዕድመኩም። ኩላትኩም ዕዱማት ኢኹም። ስጋዕ ሕጂ ኦፐን ጌርናዮ ኣለና እቲ ናይ ዙም ኣክሰስ ንኹሉ ሰብ ነጻ እዩ። So please show up። እግዚኣብሔር ኣቐድሙ። ብሩኽ ምሸት።